ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 15 ክፋል። ኣሽሊ ማናጀረይ ናይ ምዃን ጠባይ ትጥሪ ዘላ እያ ትመስል። ኣማ ብውሽጣ ኣሰላሰለት። ቴሌፎና ዓጽያ ነቲ ጀሚራቶ ዝነበረት ስራሕ ክሽነ ኣብ ምቕጻል ኣተወት። ወላ እኮ ኤሪክ ናብ ክሽነ ከይትኣትው እንተበላ፣ እንተኾነ ኣብ ክሽነ ምስራሕ ከም ዓቢ ነገር ገይራ ኣይቆጸረቶን። እኳ ደኣ ንሰብኣያ ምግቢ ንኽትሰርሓሉ ከም ጉባኣ ገይራ እያ ትቖጽሮ። ኤሪክ ገዛ ምስ ተመልሰ ክሽነ ከይወደአት እያ ጸኒሓቶ። ብድሕሪኣ መጺኡ በቶም ቁልጡማት ኣእዳዉ ብመዓንጣኣ ዓትዒቱ ኣብ ደንደስ ናይቲ ክሽነ ሓፍ ኣቢሉ ኣብ ፊቱ ኮፍ ኣበላ። ዝበልኩኺ እንተዘይሰሚዕኺ ሳዕቤኑ ትፈልጥዮ ዶ? ኣእጋራ ብጎኒ መዓነጥኡ ኣሕሊፋ ብሕቑኡ ሓለኸቶም። ኣእዳዋ ብድሕሪ ክሳዱ ኣሕሊፋ፣ "እንታይ እሞ ክትገብሪ ኢኻ? ክትበልዓኒ?" ዝሑል ሰሓቕ ሰሓቐት። "መቸም ሸጥ መዓንጣ ኢኺ። ፍርሒ ኣየንታይክን እያ።" ንቓላታን ሰሓቓን ብኽምስታ መለሰላ። ከም ዘላታ ሓፍ ኣቢሉ ናብ እንዳ ሳሎኖም ወሲዱ ቀስ ገይሩ ናብ ሳሎን ኣውሪዱ ኮፍ ኣበላ። "ሎማዓንቲ ሓንቲ ካብ ብልጹጋት መዓልትኺ እያ። ስለዚ ድራር ምስራሕ ናባይ ግደፍዮ።" "ሕራይ።" ግርምብያላ ኣውጺኣ ሃበቶ። ኤሪክ ነዊሕን ኣካላቱ ጽቡቕ ገይሩ ዝተሃንጸን እዩ። ኣማ ካብቲ ብልስሉስ ጨርቂ ተሸፊኑ ዝነበረ ጭዋዳታት ኣፍልቡን ከብዱን ኣዒንታ ክትኣልዮም ኣይከኣለትን። ወላ እውን ሕቖኡ ሂብዋ እናኸደ ምጥማቱ ኣየቋረጸትን። ኣብ ሶፋ ኮይና ነቲ ህዱእን ብሉጽን ሰብኣያ እናሰርሐ ምምዕዳው ቀጸለቶ። ከምቲ ንነገራት ኣብ ህይወቱ ተገዲሱን ዓቲሙን ዝሕዞም፣ ነቶም ቀመማትን ኣሕምልትን እውን ከምኡ ገይሩ ዓትዐቶም። ቅልጡፍን ጥንቁቕን ስሉጥን እዩ። ወዘልዘልን ርስሓትን ምግዳፍን ኣይናቱን እያ። ምጥማታ እናቐጸለት ከም ሓደ መሳጢ ጥበብ ትርኢ ዘላ ኮይኑ ተሰማዓ። ኣማ ነቲ ፉሕፉሕ ዝብል ዝነበረ ልባ ንኸተህድእ ናብ መደቀሲ ክፍሎም ኣበለት። ምስ ኣተወት ኣብ ዓራቶም ሓንቲ ብመትሓዚ ዝተጠርነፉ ሰሓብቲ ቀያሕቲ ዕምባባታት ሪኣ ብታሕጓስ ኣልዓለቶን ናብ ኣፍንጫኣ ኣቕሪባ ብሕጉስ መንፈስ ሸተተቶን። እዚ ክትገብር ከላ ኣብ መንጎ እቲ ዕምባባ ንእሽቶ ባኮ ዝረኣየት ኮይኑ ተሰሚዕዋ ኢዳ ሰዲዳ ተጠንቂቓ ስሒባ ኣውጽኣታ። ኮንዶም ምዃኑ ምስ ኣረጋገጸት ገጻ ሓውሲ ቀይሐ። ንሎሚ ለይቲ ወሲኑ ኣሎ ማለት ድዩ? ጸቕጢ ተሰማዓ። ባዕለይ ረኺበ ተረዲኦ ክጸንሕ ድዩ ደልዩ ወላስ በንጻሩ እዩ? ድሕሪ ቁሩብ ኤሪክ ድራር ሰሪሑን ኣዳልዩን ናብ መደቀሲ ክፍሎም ኣበለ። ማዕጾ ምስ ከፈቶ ኣማ ነቲ ከም ህያብ ዘምጽኣላ ቀይሕ ዕምባባ በብሓደ ክትቆጽሮ ጸንሓቶ። ትቖጽር ምንባራ በቶም ድምጺ ዘይነበሮም ዝንቀሳቐሱ ዝነበሩ ከናፍራ ፍልጥቲ እያ ነይራ። ዋው፣ ተደሲታ እያ ዘላ ትመስል። ኤሪክ ምስ ረኣያ ዝመሰሎ ብውሽጡ ኣድመጸን ተደሰተን። ኤሪክ ኣትዩ ናብኣ ገጹ ክመጽእ ምስ ረኣየቶ፣ "ከምዚ ዓይነት ብዝሒ ዘለዎም ዕምባባ ተቐቢለ ኣይፈልጥን።" ክምስታ ሓዊሳ ሓጎሳ ገለጸትሉ። "ናይ ብሓቂ ዘይተጸበኽዎ ህያብ።" ኤሪክ ነቲ ብርሃን ገጻ እናጠመተ ቀላጽሙ ብኽሳዳ ኣሕለፎ። "ስለምንታይ ብንእሽቶ ነገር ክንድዚ ትሕጎሲ? እዘን ውሑዳት ዕምበባ ክንድዚ ከሐጉሳኺ ኣይምተገበአንን። ብዙሕ ነገር ክገብረልኪ እየ ዝሓስብ፣ ግን እንታይ ከም ትደሊ ነጊርክኒ ኣይትፈልጥን። ንምንታይ ከም ካልኦት ደቂ ኣንስትዮ ኣልማዝ ኮነ ካልእ ስልማት ወይ ዝናን ዓወትን ዘይትሓቲ?" ህዱእ ሰሓቕ እናሰሓቐት፣ "ብዓብዩ ንስኻ ከለኻኒ ካልእ እሞ እንታይ ክምነ? ቃል ኪዳን ኣሲርካለይ፣ ተኻፋሊት ፍርቂ ንዋትካ ጌርካኒ፣ ዝተረፈ ሙሉእ ህይወተይ እውን ምሳኻ ከሕልፎ እየ። ኣልማዝ ይኹን ዝና ባዕለይ ከምጽኦም ይኽእል እየ። እንተኾነ ልዕሌኻ ከሐጉሰኒ ዝኽእል ነገር የለን።" ኤሪክ ብልቡ ተደሲቱ ኣደቂሱ ከናፍራ እናሰዓማ፣ "ከናፍርኪ ጥዑማት እዮም። መታን ንስምዒተይ ከህድኦ ካብ ምስትምቓሮም ሓሊፈ ካልእ ዝገብሮ የብለይን።" ኣማ ብመንኩቡ ስሒባ ብውዕውዕ ስምዒት ሰዓመቶን ስሒባቶ ናብ ዓራት ደቀሰትን። ኣብ ደቂቕ ዘይመልእ ሙሉእ ብሙሉእ ነብሳ ኣብ ትሕቲ ኣካሉ ተጸቒጣ ረኸበታ። ኣብዛ ግዜ ምናልባት ካብ ስምዒቶም ወጻኢ ክዝክርዎ ዝኽእሉ እታ ቅድሚ ደቃይቕ ዝሰርሕዋ ድራሮም ጥራሕ እያ። ኣማ ነቲ ኣብ መንጎኦም ዝነበረ ናይ ስምዒት ምፍሕፋሕ ኣይተቓወመቶን። ከም መቐጸልታ ናይቲ ዝነበረ ንመላጉም ካምችኡ ፈቲሓ ንኣፍ ልቡ ረኣየቶ። ገጻ ብሕፍረት ቀይሐ። ንኸይሪኣ ንጎኒ ጠሚታ ገጻ ካብ ቅድሚኡ ኣለየቶ። ኤሪክ ንገጻ ናብ ዝነበሮ መለሶ። ብህድኣት እናሰሓቐ ነቲ ካብ ቅድሚኡ ክኽወል ዝመረጸ ገጻ ናብ ቦትኡ መሊሱ ብትሑት ድምጺ ሓተታ። ትደሊ ዲኺ? ንሕቶኡ ከም ዘላታ መለሰትሉ። ንስኻኸ? ኣማ፣ ድልውቲ እንተኾይንኪ መልሰይ ትስሕትዮ ኣይብልን እየ። ናብ እዝና ቀሪቡ ዘረብኡ ብሕሹኽታ ቀጸሎ። ሙሉእ ለይቲ ከይደቀስኩ ክሓድር ይኽእል እየ። እንታይ ይብል ከም ዘሎ ተረዲእዋ ብጸቕጢ መለሰትሉ። ድልውቲ ድየ ኣይኮንኩን ርግጸኛ ኣይኮንኩን። እንተ ሙሉእ ህይወተይ ምሳኻ ከሕልፎ ከም ዝደሊ ግን ርግጸኛ እየ። ኤሪክ ፍቕሮም እናዓበየን እናዓሞቐን ይኸይድ ብምንባሩ፣ መርዓኦም ናብ ፍጹም ሓዳር ንምስግጋሩ ልዕሊ እዚ ግዜ ክበልዕ ኣይደለየን። ዝግባእ ደስታን ሓጎስን ክትረክብ በሃገላ። ምናልባት እንድሕር ደኣ ሕጂ ድልውቲ እንተዘይኮይና ግን ካልእ ሜላ ኣይስእንን እየ ኢሉ ብውሽጡ ወሰነን ሓሰበን። ድሕሪ ናይ ነዊሕ ምትሕቑቋፍን ምትንኻፍን ነብሶም ኣብ ናይ ነፍሲ ወከፎም ቀላጽም ተተርኢሰን ረኸብወን። ኤሪክ ኣዒንቱ ዓሚቱ ሕቖኣ ምድህሳስ ቀጸሎ። ድሕሪ ቁሩብ ኣማ እውን ኣጻብዕታ ኣብ ኣፍ ልቡ ጌራ ጠመተቶ። ኣብ ውሽጢ እቲ ዕምባባ ጌርካዮ ዘለኻ ንብረት ርእየዮ እየ። እንታይ ንብረት? ሓተታ። ኢዳ ናብ ትሕቲ መተርኣስ ሰዲዳ እቲ ኮንዶም ሰሓበቶ። እዚ ዝሑልን ሓጺርን ሰሓቕ ሰሓቐት። እዋይ ውርደት፣ ሎምስ ደልየ ኣሎ ኢለ እንድየ ነብሰይ ከይተረፈ ተሓጺበ። ነቶም ከም ተልእኾኡ ሉክ ዘቐመጦም ዕሹጋት ካብ ኣማ ተቐቢሉ ደጋጊሙ ረኣዮም። ብዝኾነ እዚኦም ዓቐነይ ኣይመስሉንን እዮም። ፍሽኽ በለ። እውይ ዘይሰምዖ ዘይብለይ፣ ስቕ እስከ በል ከምኡ ኢልካ ኣይትዛረብ። ብሕፍረት ተዛረበት። ዘሕፍር ምኽንያት የብልክን። ክምስታ ኣሰንዩ ቀጸለ። ክምስትኡ ንግሩም መልክዑ መሊሱ መልክዕ ወሰኸሉ። ግብረ መልስኺ መሊሱ ከም ዘፍቅረኪ ይገብረኒ ኣሎ። ርእሳ ኣብ ትሕቲ ኮቦርታ ኣእትያ፣ በቃ ይኣኽለካ። ኤሪክ ከም መረጋግኢ ኢዱ ናብ መንኩባ ሰዲዱ ድሕሪ ምትንካፍ፣ ጸገም የለን፣ ብዛዕባ ስራሕ እሞ ዘይንዘራረብ። እንተዘይተጋግየ ንጠለብ ስክሪት መጋዚን ተቐቢልኪ ኣለኺ። ኣማ ርእሳ ካብ ኮቦርታ ኣውጽኣቶ። ንምንታይ ደኣ ሓቲትካኒ? ኣምበር ኣብ መድረኽ ጸብለል ከይትብለኒ ስክፍታ ኣለካ ድዩ? ሙሉእ መደብ ናይ ጉዕዞኹም ዝተዋሃብኩም እባ ብቐጥታ ስደድለይ ኢኺ። ዓቲቡ ተዛረባ። ንምንታይ ደሊኻዮ? ካብ ኣዒንቱ ምጉላ ሓሊፉ ዘውጽኦ ቃል ኣይነበረን። ሓደ ነገር ክኸውን ዘለዎ ኢሉ ዝሓስቦ እዩ ዝሓስብ ነይሩ። ቅድሚ ናይ ሜክሲኮ ጻንሖታ፣ ድሕነት ውዕል ናይ እግሪ ምስ ዝገዝኣላ፣ ቁሩብ ቅሳነት ከም ዝስምዖ ፈሊጡ ናይ እግሪ መድሕን ክገዝኣላ ኣብ ምውሳን እዩ በጺሑ። ኣቐዲምና ቃል ኣይተኣታተናን ዲና? ቀጸለት። ካብ ገዛ ወጻኢ፣ ንስኻ ሓላፊ ናይ ኮላይዶስኮፕ፣ ኣነ ሞዴል ናይ ግሎባል ፒክቸር ምዃንና ኣሚንና፣ ኣብ ስራሕና ጣልቃ ከይንተኣታቶ ምሽ ተሰማሚዕና? ሚስ ሮበርት፣ ጣልቃ ኣትየኪ ይፈልጥ ድየ? ብግሎባል ክትሽደድ ከላ ኢዱ ኣጣሚሩ ዝረኣያ፣ ካብ ድላያ ንኸይወጽእ ጥራሕ እዩ። ዕድል እንተትህቦ ነይራ ግን፣ ንናታን ንምዕናው ኢዱ ምውጥዋጥ ኣይመድለዮን። ኣማ ንኣዒንቲ ኤሪክ ጠሚታ፣ ማዕረ ክንደይ ከም ተፍቅሮ ተረድኣ። ናታን ከም መቀላጠፊት ዝና ናይ ኣምበር እዩ ዝጥቀመለይ ነይሩ። ሕጂ እውን ንኸምኡ ንኽጥቀመለይ እዩ ምስ ኣምበር ኣብ ሓደ መድረክ ክንረአ ደልዩ ዘሎ። ብሓደ መድረክ ምስ ንረአ፣ ዝኾነ ሕማቕ ምስ ዘጋጥም ንኽልቴና ብማዕረ እዩ ክጸልወና። ካብ ጠንቂ ውድቀት ናይ ኣምበር ምዃን ንግዚኡ ክኣልየኒ ስለ ዝደለየ እዩ። ምኽንያቱ ኣነን ኣምበርን ብሓደ ንሰርሕ እንተላና እኮ ንሳ ምስ ትወድቕ ምስኣ ክልከም እየ። እንተኾነ፣ ድምጺ ኤሪክ ተሰምዐ። ምስ ዘለኪ ብቕዓት፣ ምስ ኣምበር ብሓደ ጎኒ ንጎኒ ኣብ ቀዳማይ ገጽ መጽሔቶም ተውጽኡኽን፣ ንስኺ እታ ኮኾብ፣ ንሳ ኸኣ ኣገልጋሊት መሲላ ጥራይ እያ ክትረአ። ኣብ ልዕለይ ማዕረ ክንድኡ እምነት እዩ ዘለካ? ብርግጽ ይተኣማመን እየ። ኣዒንታ ዓሚታ ፍሽኽ እናበለት ኣብ ምዉቕ ሕቑፉ ደቀሰትን ቀስ ብቐስ ካብ ሕቑፉ ወጸትን። ኤሪክ ኣማ ከም ዝደቀሰት ድሕሪ ምርግጋጹ፣ ካብ መደቀሲ ክፍሎም ወጺኡ ናብ ሉክ ደወለ። ኩሉ መደባት ናይ ስክሪት መጋዚን ዝስእሉሉ ሰዓታት ኮነ ካልእ ሓታቲትካ ኣዳልወለይ። ኣማ መዓስ ናብ ሜክሲኮ ከም ትኸይድ እውን ክፈልጥ ደልየ ኣለኹ። ተወሳኺ፣ ናይተን ኣማ ኣብ ሜክሲኮ ትጸንሓለን መዓልታት። ዘለኒ መደባተይ ናብ ካልእ ግዜ የሰጋግሮ። ከምኡውን ንገለ ናይ ድሕነት ትካላት ክትረኽቦም ደልየ ኣለኹ። ንጽባሒቱ ንግሆ ኣማን ሊዛን ኣሽልን ናብ ግሎባል ፒክቸር ብሓደ ኸዳ። ኣብ መእተዊ ማዕጾ ምስ በጽሓ፣ ኣብ ተመሳሳሊ ግዜ ኣምበርን ጋርን ብሓደ ክኣትዉ ኮፍ በልወን። ኣምበር ንኣማ ምስ ረኣየታ ከም ቀደማ ብትዕቢት ጠመተታ። ሰራሕተኛታት ንኣምበር ምስ ረኣይዋ ብኽብሪ ሰላም በልዋ። ንኣማ ግን ኣይተገደሱላን። ገሊኦምስ ነዛ ቁልሕ ክብልዋ ከማን ድላይ ኣይነበሮምን። ኣምበር ድሕሪ ንኣማ ምጥማታ ንኣሽሊ ጠመተታ። ኣማ፣ እዚኣ ካብ ማናጀር ክትኸውን ነብስኺ ባዕልኺ ምሕላው ይሕሸኪ። ንምንታይ እሞ ሕጹይ ዝሰረቐት ሰብ ኣጋጢማትኒ ከላ ንሓደ ዓሚለይ ጥራይ ንክትሰርቀለይ ትኽእል ሰብ ዝፈርሓ? ኣማ ፍሽኽ በለት። ኣምበር ኣይሓመቐትን መልሰ መጥቃዕቲ ገበረት። ለምቅነ መቼኪ ዘሎ እንተኾነ ኣብ ዝበጻሕኺ ብጽሒ ኩሉ ግዜ ኣብ ቅድሜኺ እየ ክስራዕ። ኣብቲ ስእሊ ንወስደሉ ከም ኣጋልጋሊተይ ኮንኪ ኢኺ ክትቀርቢ። ናታን ኣይነገረክን ምሽ? ዓላማ ናይ ስክሬት ንዓይ ምስ ብሉጻት 10 ሞዴላት ናይዚ ዓመት ንምስራዕ እዩ። ከምኡ እንተኾይኑ ጽቡቕ ዕድል ንኽምነየልካ ኣፍቅድለይ። ኣማ መልሲ ተኩሳ ናብቶም ኣብ ከባቢኣ ዝነበሩ ሰራሕተኛታት ጠመተት። ትማሊ ጠበቓይ መጺኡ ነይሩ። ናተይ ናይ ግሎባልን ውዕል ንጹር ገይርዎ ኣሎ። ግሎባል ከምቲ ዝግባኣና ኣገባብ ዘለዎ ገይሮም ንኽሕዙኒ ተሰማሚዖም ኣለዉ። ኣምበርን ኣነን ሞዴል ኢና። ስለዚ ክትርእዩና ከለኹም ብሓደ ዓይኒ ጠምቱና። ካብ ሕጂ ንድሓር ኣኽብሩኒ፣ ከኽብረኩም እየ። ቃላት ኣማ ናይ ፈራሓት ወይ ሃደድቲ ኣይነበሩን። ልክዕ ከምቲ ኣብ ውሽጣ ዝስማዓ ዘሎ ርእሰ ተኣማንነት ዘለዎን ሓያላትን እዮም ነይሮም። ሰራሕተኛታት ቀላል ሰበይቲ ዘይምዃና ካብ ምርኣይ ዝያዳ ናይ ኣምበር ድምጾም ኣበሪኾም ሰላምታ ለገሱላ። ብመልሶም ዓጊባ ናብ ኣምበር ገጻ ተጠውያ፣ ኣነስ ኣገልጋሊት ኣምበር ክኸውን ሕልሚ እዩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ናታን ነቶም ዝጽበይዎ ዝነበሩ ኣኼበኛታት ንኽረኽቦም እዩ ብንግሆኡ ናብ ናይ ግሎባል መእከቢ ክፍሊ ኣትዩ። እዚ ኣኼባ ነቲ ናይ ኣማን ኣምበርን ናይ ሜክሲኮ ጉዕዞን መብርሂ ንኽህቦም እዩ። ናታን ንኹሎም ኣኼበኛታት ክርእየሉ ኣብ ዝኽእል ቦታ ኮፍ ኢሉ ነበረ። ኣማን ኣምበርን ከም ኩሉ ግዜ ብኽልተ ጎኑ ኣብ ዝቐርብ ኮፍ ኢለን ነበራ። ዝተቐየረ እንተነይሩ ምስ ናታን ዘለዎን ርክብ እዩ። ንመጀመርያ ግዜ ኣምበር ካብ ናይ ወሰን ኣፍቃሪት ደረጃኣ ወሲኻ ንቦታ ኣማ ተኪኣ ተኣኪባ ነይራ። ኣምበር ከተዘኻኽሮም ዝደለየት እያ ትመስል። ኣብ ቅድሚ ኩሎም ጸጸኒሓ ብፍቕራዊ ኣጠማምታ ንናታን ትጥምቶ ነበረት። ነዚ ዘስተውዓለት ኣሽሊ ስምዒት ኣማ ንኽትፈልጥ ንኣማ ጠመተታ። ወላ እኮ ስምዒታ ንኸተንብቦ ከቢድ እምበር፣ ነቶም ኣብ ጎና ዝነበሩ ሕጉሳት መጻምድቲ ንኸይትጥምቶም ኣብ ፈተና ከም ዝነበረት ግን ኣይሰሓተታን። እዚ ጠባይ ኣማ ሓደ ካብቲ ብዙሕ ዘስደመማ እዩ። ክንዲ ዝተጎድአት ትጎዳእ ፈጺማ ብደጋዊ ስምዒታ ኣይትገልጾን እያ። ዝኾነ ሰብ ንኸነኣእሳ ወይ ክሸዳ ፍቓደኛ ኣይኮነትን። ናታን ጎረርኡ ጸረገ። ንኣምበርን ኣማን ናብ ናይ ስክሪት መጋዚን ስእሊ ባዕለይ ብኣካል ክወስደን እየ። ትርጁማን እውን ክህልወና እዩ። ኣብዘን ዝስዕባ ናይ ውሑዳት ስራሕ መዓልታት መታን ስራሕና ብጽፈት ክዛዘም ክንከባበርን ክንተሓላለን ጥራሕ እዩ ዘለና። ዘረብኡ እናቐጸለ ንኣማን ኣምበርን ገለ ሓበሬታ ዘለዎ መጽሔት ዓደለን። ስክሪት ኣብ ዝሓለፈ 20 ዓመታት ጽልኦም ወላ እኮ እናጎደለ እንተመጸ፣ ክሳብ ሕጂ ግን ውሑዳት ዘይኮኑ ሰዓብቲ እዮም ዘለዎም። ዕላማ ናይዚ ፎቶ ንስክሪት ናብ ክብራ ንምምላስ እዩ። ስለዚ ኢኽን ክልቴኽን ኣብኡ ክትሳተፋ። ኣብ ጉዳይ ፋሽን ተመጺና ነቲ ዝደልይዎ ዘለዉ ዓይነት ቅዲ ከተማልአሎም ትኽእል ኣምበር እያ። ስለዚ ኣማ ንሳ እያ ክትመርሓኪ፣ ዝበለት ክትኣዘዝ እያ። ድሕሪ ዘረብኡ ክፍሊ ጸጥታ ሰፈና። ኩሎም ኣኼበኛታት እንታይ ይገብር ከም ዘሎ ተረዲእዎም እዩ። ናታን ንኣማ ካብ ብራኸ ኣውሪዱ ብኣምበር ንኽትካእ እዩ ዝጽዕር ዘሎ። ሊዛ ብሕርቃን ኣስናና እናሓረቐመት ነታ ገጻ በሪሁ ዝነበረ ኣምበር ጠመተታ። ስኽፍ ኣይበልካ ናታኒ፣ ተስፋ ኣይከቑርጸካኒ። ኣምበር ብሕጉስ መንፈስ ድምጺ ኣስመዐት። ኣማ ንኣምበር ኮነ ንናታን ኣይመለሰትሎምን። ካብ ዝነበረቶ ብድድ ኢላ ንሊዛን ኣሽልን ጠሚታ፣ "ንኺድ።" "ኣማ እንታይ ማለትኪ እዩ?" ሃንደበት ዝኾኑ ናታን ሓተተ። ብህድኣት እናጠመተቶ፣ "ዓቕለይ ጠቕሊሉ ዘይጽንቀቕ ድዩ ዝመስለካ ነይሩ?" ኣምበር ብገዛ ርእሳ ስራሕ ከም ዘይትረክብ ርዱእ እዩ። ምኽንያቱ እንታይ ዓይነት ሰብ ምዃና ኩሉ ሰብ ፈሊጥዋ እዩ። ስለዚ ምሳይ ኣጸጊዕኻ ንዓኣ ኮኸብ ጌርካ ንዓይ ክትደቑሰኒ ድዩ ተስፋኻ? እሞ ኸኣ እዚ ኩሉስ ንኣምበር? ኣማ! ኣምበር ብሕርቃን ጨደረት። "ንምንታይ ዲኺ ብዛዕባይ ከምኡ ትብሊ?" ኣማ ጠመተታ። "እንድሕር ደኣ ከምቲ ትብሊ ኣብ ነብስኺ ትኣምኒ ኮይንኪ በይንኺ ኺዲ። ዘረባኣ ወዲኣ ንኽትወጽእ ተበገሰት። ሊዛን ኣሽልን ሰዓባኣ። ሕርቃን ናታን ወላ ኣብ ዓንቆሩ ይብጻሕ ክገብሮ ዝኽእል ኣይነበሮን። "ደው በሊ! ዘየሐጉሰኪ ነገር እንተሎ ክንዘራረብ ንኽእል ኢና።" ኣማ ንድሕሪት ተመሊሳ ኣትኪላ ጠመተቶ። "ናታን፣ እቲ ቀደም እየ ዝኣምነካ ነይረ። ስለዚ ኢኻ ኣብ ልዕለይ ትላገጽ ነይርካ። ህዱእ መሲልካ ክትዋሳእ ትኽእል ኢኻ። እንተኾነ ኣነ እንድሕር ደኣ ተዘይተሳቲፈ ርግጸኛ እየ መደባትካ ፋሕ ከም ዝብለካ። ቃልካ ዘይትቕይር እንተኾይንካ ንኣምበር በይና ውሰዳ።" ተዛሪባ ምስ ወደአት ሊዛ ኣጠቓዓትላን ናይ ኣገንዒ ምልክት ኣርአየታን። ኣሽሊ ግዳ ኣብ ፍሽኽታ ክትሓብኦ ኣይከኣለትን። "ገና ንኣማ ከነኣእስዋን ክብለጹላን ይሓስቡ ኣለዉ። ኣበይ ዘለዉ እዮም እዚኦም? ካብ ሕልሞም ዘይበራበሩ እዮም።" ኣሽሊ ብውሽጣ ኣሰላሰለት። ኣማ ቀጸለት። "ተወሳኺ ኣምበር ካባይ ከም ትበልጽ ገና ኣየረጋገጽካን ኣለኻ። ክትዝንግዖ ዘይብልካ ወላ እኮ ክሳብ ሕጂ ኣብ ዝለዓለ ደረጃ የብጻሕ ኣነ ጥራሕ እየ ካብ ግሎባል ብቪድዮ መወዓውዒ ሰሪሐ። ስለዚ ርግጸኛ ዲኻ ኣብ ደረጃ B ትስራዕ ሞዴል ነዚ ናይ ስእሊ መደብ ክትመርሖ ኢልካ ወሲንካ ዘለኻ? ኣይትረስዕ፣ ኣብ ርእሲ ደረጃ B ምዃና ተወሳኺ ኣብ ሜክሲኮ ተርጓሚ ከድልያ እዩ።" ኣምበር ብሕርቃን ካብ ኮፍ መበሊኣ ተሲኣ ነቲ ኣብ ቅድሚኣ ዝነበረ ጣውላ ኣላሃመቶ። "ኣማ፣ ጽንሒ ጥራሕ ከርእየኪ እየ!" ናታን ካብ ዝነበሮ ተሲኡ ኢዱ ኣብ ልዕሊ መንኮብ ኣምበር ኣንበሮ። "ኣምበር፣ ምስ ኣማ ኣብ ገለ ነጥብታት ተሰማሚዐ ኣለኹ። ስለዚ ነቲ መደብክን ባዕላ ትምራሕዮ። እዚ ማለት ዝበለትኪ ስምዕያ።" ወላ እኮ ብተግባር ኣማ ይቆጣዕ፣ ምእንቲ ትካሎም ክብል ኢዱ ሃበ። ድሕሪ ስም ግሎባል ናብ ደረጅኡ ምምላሱ ግን ንኣማ ኣብ ትሕቲ መስመሩ ከም ዘእተዋ ጥርጣረ ኣይነበሮን። "ኣይደለን!" ኣምበር ወጨጨት። "ተወሲኑ እኮ፣ ምርጫ ዝበሃል የብልክን።" ኣማ ኣብ ገጻ ክምስታ እናተራእያ መለሰትላ። ናታን ብተግባር ኣማ ተገረመ። ከምዚ ዓይነት ገጸ ባህሪ ርእዩላ ኣይፈልጥን እዩ። ኣብዛ ህሞት ካብቲ ብሓደ ዝነበርዎ ማዕረ ክንደይ ከም ዝተቐየረት ተሰወጦ። ርእሰ ተኣማንነት ገይራ ንውሳኔታታ ካብኡ ዝኾነ ቀጠልያ መብራህቲ ኣይትጽበየሎምን። እታ ዝፈልጣ ኣማ ጠቕሊላ ብህይወት ዘየላ ኮይኑ ተሰምዖ። እቲ ኣኼባ ምስ ተወደአ፣ ብዘይካ ናታንን ኣምበርን ጋርን ኩሎም በብሓደ ነቲ ናይ ኣኼባ ክፍሊ ገዲፎሞ ወጹ። ኣምበር ተሲኣ ነቲ ኮፍ ኢላትሉ ዝነበረት ኩርሲ ኣልዒላ ኣርሒቓ ናይ ሓይላ ደርበየቶ። "ናታን፣ ተወዲኡኒ እዩ። ንምንታይ ኣነ ንኣማ ዝሰምዓ? ንኽትመርሕያ እያ ምሳኺ ክትከይድ ዶ ኣይበልካንን? ንምንታይ ቃልካ ትዓጽፍ?" "ይኣኽለኪ!" ዓቕሉ ወዲኡ ጨደረ። "መዓስ ኢኺ ነቲ ዝዓበየ ስእሊ ክትርእዮ? ኣማ እንድሕር ክትሰኣል ተዘይከይዳ፣ ምስ ምሩጻት 10 ሞዴላት ናይዚ ዓመት ናይ ምርቋሕ ሕልምኺ ረስዕዮ። በጃኺ ስምዕኒ ኣምበር!" ኣምበር ደረቐት። ቅድሚ ሕጂ ከምዚ ገይሩ ብሕርቃን ተዛሪብዋ ኣይፈልጥን። ከም ግብረ መልሲ ከብዳ ሒዛ ክትበኪ ጀመረት። "ናታን፣ ቆልዓ ከጽዕር ከም ዘለኹ ኣይትፈልጥን ዲኻ?" "እቲ ቀንዲ ምኽንያት ምሳኺ ንሜክሲኮ ክኸይድ ዘወሰነኒ እሱ ጥራሕ እዩ። ኣምበር፣ ኩሉ ዝገብሮ ምእንታኺ እዩ። ንምንታይ ሕርቃንኪ ክትቆጻጸርዮ ዘይትፍትኒ? ንምንታይ ኢኺ ኩሉ ግዜ ብድሆታት ትፈጥርለይ?" ናታን ምስ ጋራ ኣብቲ ክፍሊ ገዲፍዋ ወጸ። ጋሪ ኣተንፈሰ። "ኣምበር፣ ሚስተር ዴቪድ ጽቡቕ ኣሎ። እቲ ቀንዲ ክትርስዕዮ ዘይብልኪ፣ ንሚስተር ዴቪድ ጠቕሊልኪ ኣብ ቁጽጽርኪ ኣእቲኽዮ ኢኺ። ንሕጂ ዘድልየኪ ናብ ክብርኺ ክሳብ ትምለሲ ንእሽቶ ዓቕሊ ከድልየኪ እዩ። ነዛ ጉዕዞ ሕማቕ ይስምዓኪ ከም ዘየለ ኮይንኪ ተዋስኢ። ሕርቃንኪ ተቖጻጺርኪ ነቲ ስእሊ ብሰላም ከም ዝፍጸም ግበሪ። ምኽንያቱ ነዛ ዕድል ክትከስርያ የብልክን። ድሕሪኡ ንኣማ ዘፍርሕ ምኽንያት የብልክን።" ኣምበር ወላ እኮ ተቖጢዓ ትሰምዖ ትንበር፣ ሓቅታት ናይ ቃላቱ ግና ተሰወጥዋ። ነቲ ናይ ቅድሚ ሕጂ ምርኢት ኣማ ረሲዓ። "ኣማ ድሕሪ ዓመታት ምንቅስቓስ ናይ ሞዴላት ክትዝክሮ እያ ዝብል እምነት የብለይን። ንኽሪኣ ተሃዊኸ ኣለኹ።" ብውሽጣ ኣድመጸት። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።